سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات فيزنا لكم قريبنا لنا نمكتتالكم بخبر نعدم إيوب عود رابعي مدرخ زور إندونيسيا قينم أبتناي كلتنا بحد حيل فرس معك أنزلو ودر زور إندونيسيا ساتف زلو إيرتراي مدكل إيوب 250 شعاتنت بشعات كيلومتر أب شفن وردر ب4 ساعات 10 دقيقة 33 كاليتات نفرنساوي ليباس توماس رتيعو مسمر حنصات مرقات عود رابعي مدرخ مخان قدامي وصيلهم بزي كازون مدكل إيوب أبناي غزي 5 دقيقة 10 كاليتات تفنديتو أب 5 درجة كسرع أكيد لهم صبوق عدل مدكل إيوب زور لافينيخ مبل شبعي مدرخو كتسيلو علم تمالي يعرفو زو على زور لافينيخ لومي كاب غريز زور تبقيسو أبلاغي تاز أبساز زملو بعاوت كولومبياوي تقرار ماي هارال تجاجة تزازيموم زنا لومي 230 محموش كيلومتر حانتي كابتن سرارا مدرخات ناي زور بمخانا زنقر الله كمجمريا مشوعات تقرار متهادي مدحر معال أمو داتا دما نتي كتسبتا وردر مسؤوز بتصحب بيلجيماوي ماوري فان فينرات بمسعر يقدامي تعويتم تداجا مس بروفيشنال كلب أستانا زورا در كوينو نزا وردر كعوتو لغاب زغلو تقردمتي حدا يوم مس بروفيشنال كلب أجو دازير دا مونديال تترني فدما ذكر دم فرنساوي تقردماي سلمنت كالاي كون كولو چامبوسين دما سالساي درجة بمحز مس قدامو سلسب مخان وردروم زازيموم تقردمت هاجرات غانتا إرترا أبزنا لمي مبل شابعي مدرهم سنعزب هيلوك من برهان مبل سالسان حدن بينيام غرماي مبل 40 كلتن ياقوب دوبساي مبل 230 كوينم وردروم زازيموم مالوم أبزا ماليا إرتراين تقردمتي زحازو جادما بينيام غرماي كمبل 33 ناب 53 وريدلهم هنوك ملو برهان دما كمبل 95 نمبل 74 يعقوب دوسايد ما كمبل 83 نمبل 9 انقل كيلولهم سعيبنا ميدا زورة هاجراتكا إيرتران كينياني نيرن زي صوتا من البات عملوا معامة وددر سيكافا بزنبرو رسني أبقني زسرع كخون يخيليم نزن معزابكا ستاديوم أسمرا كابصات نتصات بعابو قصري مليونيرو أبزا قطم هاجرات غانتا إيرترا حنتعدل حزيا نميدا آتيا عود تراي بنتصارو كينيا أبزا وددر كل تعدل مالت عود ويكاني معار عدل يواتاني ريم
ፈለማ ሃገራዊ መዛሙር ናይ ዘን ሃገራት እዩ ተዘሚሩ And now the national anthem of Ertra. ድሕርዚኻ ጾታ ይፈሊሙ ክልቴን ሃገራት ተመጣጣኒ ብዝኾነ ብቕዓትን ክጻወታ ጀሚረን ኤርትራ ግን ሕልፊ ነይሩዋ ኣብ ማእከል ሜዳኻ ኣዘናግዕ ዝኾነ ጻውታ እያ ተርኢ ነይራ ተጻውቱ ኬንያ እውን ሓሓሊፉ ንልዳት ኤርትራ ብሓደገኛታት ፈተነ ይጽጉዕዎ ነይሮም እዮም ጾታ ከም ዚሉ እናቐጸለን ከሎ ኬንያ መበል 22 ደቂቕ ቅልዓ መቕጻዕቲ ብዝረኸበት ተጻወቲ ኤርትራ ብምዝንግዖም ብኬቪን ዋንጋ ተወፂኦም እንተኾነ እዛ ፍጻመ ኣብ ተዓዘብቲ ኣካታዒት ኮይና ቀሪባ ኤርትራውያን ተጻውቲ ነታ ዝተመዝገበቶም ሸቶን ክሕዩ ዝተዋሃደ ጸዋውታ ክንቀሳቐሱ ተራዮም ዕረፍቲ ግን ንዘን ሃገራት ብመርክነት ኬንያን ሓደ ባዶ ተፈላለዩና ድሕሪ ኣብ ዝቕፅለ ጾታ ኤርትራ ናብ ክልል ልዳት ኬንያ ብዝተፈላለያ ብርቃውን መጥቃዕታት ንሓላው ልዳት ኬንያ ልዋንጉሉ ኣልቪን ኦዳሪት ክትፍትኖ ተራእያ እንተኾነ ልዋንጉ ተሓልፎ ኩዕሶ ንብረትን ጾታ ተዛዚሙና ተባሃለ ግን ኤርትራ ካብ ኣሕመድ ዓዋድ ማዕር ዝገበረ ሸቶ ድሕሪ ምዝጋባ ስታዲየም ኣስመራ ካልእ መልክዕ ለበሰ
ማእከላይ ዳኛ ኡጋንዳዊ ዊልያም ኦለያ ንዝጠፈ ግዜ ድሕሪ ምትካው ተጻውቲ ኤርትራ ናብ ልዳት ኬንያ መዕወት ይሸቶ ንክረኽቡ ክወሩ ኣብ ዝተራየሉ ኬንያ እውን ክርበሹ ቀጻሊ ንዖም ኣብ ሓደጋ ዝእቱ ኩነታት ክፈጥሩ ተራዮም እዮም دغنا مبل 8 دقيق على مسمر مكلغال ኤርትራ ብዝተፈጥረ ንቓዕ ኬንያ ካብ ማውሮ ኢብራሂም ሞነ ብዝረኸብታ ሸቶ ክልተ ወሓደ ተዓዊታ ወፅያ በዛ ዓወት ሓጊዛኻ ናብ ናይ ፍርቂ ፍጻመ ጸወታታት ተሸጊራ ኣላ ድዕቲ ግጥማ ሰልጠንቲ ዘናገረን ጋንታታት ጋዜጣዊ መግለጻ አካይዶም ነይሮም ፈለማ ሰልጣኒ ሃገራዊት ጋንታ ኬንያ ሳጋር ላካኒ ናይ ሎም ጸወታ ኣዝዩ ከቢድ ነይሩ ንሕና ምስ 12 ተጻውቲና ክንብል ንኽእል መጋጥምትና ኤርትራ እውን ቀላል ሃገር ኮይና ኣይጸናሓትናን ካብ ብዝሒ ደገፍቲ ዝተልዓለ በቲ ዝውሃብ ዝነበረ ደገፍ ኣነ ምስቲ ካባይ 15 ሜትሮ ዝረሓቐ ተጻዋታይ ክራዳዳ ክሳዕ ዘይክእል ኮይነም እዚ ኣብ ዝቐረበ ርሕቀት ተኾይኑ ኣብ ኣዝዩ ዓብዪ ርሕቀት ከመይ ነይሩ ንምርዳእ ኣሸጋሪ ኣይከውንን መስለኒ ንሕና ኣብ ከምዚ ብዝሒ ዝነበሮ ሜዳ ተጻዊትና ኣይንፈልጥን ብሕጂ እውን ንጻወት ኣይመስለንን ተጻውተን እቲ ኩሉ ዝነበረ ኩነታት ተጻዊሮም ንዓወት ምብቅዖም ግን የውሃና ክብሎም ይደሊ ደጊመ ግን ሃገራዊት ጋንታ ኤርትራ ስለቲ ዘረኣይዎ ሓያል ተወዳዳርነት የውሃና ይብሎም ኣሰልጣኒ ሃገራዊት ጋንታ ኤርትራ መምህር መኮነን ዘውደ ኣነ መጀመርያ ነቶም መበል 12 ኮይኖም ዝጻወቱ ጸንሑ ቲፎዘና መጀመርያ ከመስግኖም ዘሊ ምክንያቱ ናታቶም ሓይሊ ናታቶም ነዳዲ ኮይንና ውዕል እዩ ክልተ ጌጋ ጌርና ክልተን ከኣትናና ዝረኸብና ዕድል ከኣይ ተጠቐምናሉን ንጥቀመሉ ንኽእል ብዙሕ ዕድላት ረኺብና ነርና ኢና ግን ኣነ ዕጉብ በዞም ተጻወቶተይ ምክንያቱ ከምዚ ዓይነት ጸወታ ኣነ ኣብ ስታዲየም ኣስመራ ሪአ ይፈልጥኒ ንመጀመርያ ግዜ ሪአ ኣለኹ ምክንያቱ ኩዕሾ ረጊጽካ ምጽዋት እዚኦም ሰረት ኮይኖም ኣለዉ እዚ ዕዮ ገዛ ንመን ነቲ ዝምልከቶ ሰብ ክኸውን ማለት እዩ እዞም ቆልዑ እዚኣቶም ተስፋ ዘለዎም ቆልዑት ራእይ ዘለዎም ቆልዑት ሪአ ኣለኹ እዚ እጂ ነቲ ዝምልከቶ ኣካል ጥራይ ኣነ መልእኽቲ መመሓላልፈሉ ዘለኹ ክንዕወት ነርና ንሕና ብሓንቲ ጸወታ ኢና መጀመርያ ወፂና ተቐዳሚት ጸወታና ዕድላይ ገበርናን በኣ ወፂና ኢና እዚኣ ግድን ክንዕወት ስለ ዘለና ሓንቲ ጎል ምስእተና እውን ረኺብና ነርና ኢና ኣጋጣሚ ኮይኑ ኣይተዓወትናለን ቦርቴራ ግን ብጣዕሚ ናይ ኬንያ ናይ ብሓቂ ሓያል ዋላቶም ምክልኻል መስመር ዲሲፕሊን ዘለዎም እዮም ጽቡቕ ናይ ምክልኻል መስመር የሎም ሚድፊልድ ዝነበሩ ንፋዓት እዮም ኣብ ቅድሚት ግን ብዙሕ ክሳይ ገበርና ነይሮም ዝኾነ ኮይኑ ኬንያ እንኳ ሓጎስኩም እየ ዝብሎ ኮንግራጁሌሽን ኬንያ ቲም ንኻልእ ዝብሎ ነገር የብለና ብጣዕሚ ቀዳሜቲ ጎል ሓዳሽ ሕጊ እንድያ ኩዊክ ስታርት እንድያ ምሂረዮም ነይረ ኣጋጣሚ ኮይኑ ግን ፕሉሴነ ምስ ኮነት ፋውል ተዋሂላ ሕጋዊት እያ ዝኣትወት ወላ ብጫ ዲ ዋላ ቀይሕ ክወሃብ ከሎ ሽዑ መሊሱ ድሓር ብጫ ክብ ከም ዝኽእል ምሂረዮም ነይረ ኣጋጣሚ ግን ሕፅረት ግዜ በቃ ዝኽሉ ፀንቅታት ኮይኑ ደሎ ኣብዚ ናይ ሎሚ ጸወታ ተጻወታ ሃገራዊት ጋንታ ኤርትራ ዘረኣይዎ ጸወታ ብኩሉ መራዩ ብሉጽ ነይሩ እዚ ኸ ካብ ጸወታ ናብ ጸወታ ኣጥሪሞም ዘሎ ተመክሮ ነታ ነዚ ውድድር ዝኾኑ ምድላዋት ንምግባር ኣብ ሃገራት ኤውሮጳ ዓስኪራ ዝቕኒት ኬንያ ብጸወታ በሊጾም ይውዕሎም ልዕሊ ኩሉ ግን ኣብዚ ክምስገን ዝግብኦኻ እቲ ካብ ጻት ንጻት ንስታዲየም ኣስመራ ብምላ ክሳዕ ናይ ፍጻመ ፊዝካ ትንፋሕ ሆ እናበለ ዝወዓለ ህዝቢ ብፍሉይ ክምስገን ዝግብኦ እዩ ሃገራዊት ጋንታ ኤርትራ ትሕቲ 15 ዓመት ምስቲ ነዚ ውድድር ዝኾኑ ዝተዋህባ ሓፂር ናይ ምድላው ግዜ ኣብ ግምት ብምእታው ዝሰርሐቱ ስራሕ ዓብዩ ክበሃል ይከኣል እሞ የውሃና ንተጻውትና
ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረም ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን